እንታይ ትመኽሩኒ? ጉቡር ሕቡእ ወልፊ ገይረ። ሰላም ክቡራት ተኸታተልቲ ወለዶይ ፕሮዳክሽን። ብቐዳምነት ንወለዶይ ፕሮዳክሽን ሽግረይ ሰሚዖም ውልቃዊ ምኽሪ ለጊሶም ዝያዳ ምኽሪ ንምርካብ ጸገመይ ናብ ህዝቢ ምቕራቦም ከመስግኖም ይደሊ። ኩሉ ትህቡኒ ምኽሪ ከንብቦ ምዃነይ እውን ክሕብረኩም ይፈቲ። ስለዝስ ምኽርኹም ንበኸይቲ ወቆለይ ብትሕትና ይልምነኩም። ቀጺለ ስመይ ንድሕነተይ ክዕቅቦ ግዴታ ኣለኒ። ንግዚኡ ግን ሳዳም በሉኒ። ኣብ ኤርትራ ኣብ ደሓን ዝኾነ መነባብሮ ዘለዎም ስድራ ቤት እየ ዓብየ። 2010 እየ ስግረ ዶብ ወፅየ። ከም ኩሉ ሰብ ድማ ብባሕሪ ብሳህራ 2014 ኣብ ኣውሮጳ ሃገረ ጀርመን ኣትየ። ኣብዚ ሕጂ ሰዓት ወዲ 28 ዓመት እየ ዘለኹ። ጀርመን ካብ ዝኣቱ ኣስታት 9 ዓመት ገይረ ኣለኹ። ጀርመን እትው ምስ በልኩ ንኹሉ ተዋሃበኒ ናይ ትምህርቲ ዕድል ጎስየ ኣብ ኣማዞን ዝበሃል ትካል ከም ዓሻጊ ንብረት ክሰርሕ ጀሚረ። ናይ ትምህርትን ቋንቋን ካልኦት ኣካዳሚ ጎስየ ናብዚ ስራሕ እዚ ክኣቱ ዝገደደኒ ሽግር ናብራ ወይ ፍትወት ገንዘብ ኣይኮነን። እንታይ ደኣ ካብ ኤርትራ ኣትሒዙ ኣብ ትምህርቲ ዝነበረኒ ኣሽካዕላል እዩ። ስራሐይ ሰለስተ ሽፍት ብምዃኑ መኣስ መሲዩ መኣስ ወጊሑ ኣይርድኣንን። ሓደ ሓደ ግዜ ሰብ ክወፍር ከሎ ንገዛ ይኣቱ፣ ሓደ ሓደ ግዜ ድማ ሰብ ክኣቱ ከሎ እየ ዝወፍር። ኣብዚ ኣማዞን ዝበሃል ትካል ከማይ ብዘይ ሞያን ብዘይ ቋንቋን ብውሑድ መሃያ ዝሰርሑ ብዙሓት ኤርትራውያን ከም ዘለዉ ተቐማጢ ጀርመን ዘይፈልጥ ኣሎ ይብልን እየ። እዚ ስራሕ እዚ እንትርፎ ብስጭት ካልእ ትምህርታውን ቋንቋዊ ይኹን ሞያዊ ወላ ውልቃዊ ዝኾነ ዕብየት ዘምፀልካ ዘይምዃኑ ብጣዕሚ ዘጽልኣካ። ኣብዚ ስራሕ እዚ ካብ ጅምር ዝሓለፈ 7 ዓመታት መዓልትታተይ ሓደ ዓይነት እየን ነይረን። ንሰን ድማ ስራሕን ድቃስን ጥራይ በቃ። ኣብዚ ሕጂ እዋን መሳርሕተይ ኤርትራውያን እኳ እንተሃለዉ ኣሚነ ዘዕልሎም ኣዕሩኽ ግን ኣይኮኑን። ኣብዚ ዘለኽዎ ዓዲ እውን ውሑዳት ሰብ ሓዳር ጥራይ እምበር መናእሰያት የለውን። ናይ ስራሕ ግዜና ብዘሎ ፍልልይ ደው ኢለ ዝረኽቦም ቀረብቲ ዳርጋ የብለይን እውን ክበሃል ይከኣል እዩ። ሕጂ ግን ናብ ቀንዲ መልእኽተይ ክኣቱ። እዚ ግብሪ ሕቡእ ምርኣይ ካብ ጅምሮ 3 ዓመት ኣቑፂረ ኣለኹ። ኣብቲ ፈለማ ን10 ደቂቕ ዝኾን ርኤ ስምዒተይ ኣውፅኤ የቋርጾ ነይረ። ምስ ግዜ ግን ብብዝሒ ክርኢ ጀሚረ። ዳርጋ ንመዓልቲ ልዕሊ ሰዓት ከይረኣኹ ደቂሰ ወይ ስራሕ ወፊረ ኣይፈልጥን። እዚ ነገር ወልፊ ክገብረለይ ከም ዝጀመረ ሓደ መዓልቲ ናብ ቤተሰበይ ንሆላንድ ምስ ከድኩ እየ ተፈሊጥኒ። ኣብኡ ምስ ከድኩ ምስ ሰብ እንዳዕለልኩ ኣብ ዓይነይ ክረኣየኒ ጀሚሩ። ሰባት እንዳ ኣዕለሉኒ ከስግል፣ ኣብቲ ዕላል ድማ ዘይምስታፍ ከርኢ ምስ ጀመርኩ፣ እቲ ምስጋል ድማ ርኡይ ብምንባር እዩ ተሰዊጥኒ። ከም ውፅኢቱ ድማ ን6 መዓልቲ ኢለ ዝኸድኩ ነቶም ቤተሰበይ ሓላፍየይ ብቕልጡፍ ምጻእ ይብለኒ ኣሎ ኢለ ኣመኽንየ ኣብ ሳልስቲ ቤተይ ተመሊሰ። ካብ ሽዑ ንደሓር ግሽ ናብ ሰብ ተሓወሳ ኣይመጸንን። እዚ ነገር እዚ ካብ ጅምር ወላ እተን 50 ዝኾና ንመዓልቲ ዝገብረን ዝነበርኩ ብሻዕብ ኣቋሪጸየን። ብጣዕሚ የስግል፣ ይርስዕ። ካብ ስራሕ መጽአ ዝኾነ ፊልሚ፣ ስፖርት፣ ዘዘናግዕ ነገር ምርኣይ ኣይረኣየንን እዩ። ንሱ ጥራይ እዩ ዝረኣየኒ። ብተወሳኺ እዚ ሽግር ናይ ምርሳዕ ምስጋል ጥራይ ኣይኮነን ወሪድኒ። መግቢ እውን ከምቲ ዝድለ ኣይወስድን። ኩሉ ነገር የሸልችወኒ። ሓደ ሓደ ግዜ ካብ ዓራት ከይተሰእኹ ናይ ስራሕ ግዜ ይኣኽለኒ። እዚ ነገር ኣብ ህይወተይ ዓብዪ ዕንወት ከም ዘውረደለይ ናይ ሎሚ 6 ዓመት ዝነበረ ምስለይ ምስ እዚ ናይ ሕጂ ዘሎ ምስለይ ከነጻጽሮ ምስ ፈተንኩ እዩ። ካብ ሕጂ ቅድሚ 6 ዓመት ዝዛረቦ ዝነበርኩ ቋንቋ ጀርመን ይውርጽጽ። ሽዑ ዝነበረኒ ሓጎስ ይበዝሕ። ብፍላይ ድማ ሽዑ ዝነበረኒ ማሕበረሰብ ዝምድናይ ብጣዕሚ ከም ዝኸሰርክዎ ኮይኑ ይስምዓኒ። ስለዚ ክቡራት ኣሕዋተይ ምኽርኩም የድልየኒ ኣሎ። እንታይ ክገብር ትመኽሩኒ? ብጣዕሚ ብጣዕሚ እየ ዝባሳጨ ዘለኹ። በጃኹም ምኽርኩም ኣብ ቦታ ኮመንት ግደፍለይ። ኩሉ ከንብቦ እየ። ካብ ሓውኩም ሳዳም፣ ተቐማጢ ሃገረ ጀርመን።